سلام سلام كبرات تخطاتلتي ناي أدينا channel كمي أرلكم أبزرلكم وسلام انتعنا كتولو يمنا لوم دما ناي لكسيون زيكس أسفاي حزركم متسيرلكو أبز حالة جزية ناي أسفاي لكسيون فنوف حزركم متسيرنيرا بزعبا ناي جينيتيف رينا نيرنا مالتي جينيتيف كمي جرنا نتقمرلو كمي أمنتاي جزين تقمرلون كمي جرنا نحاتت جينيتيف كمي جرنا نملسن زبل أرسن يرنا مالتي ونعو زملكتون هاوس أوف جابه هيبنير مالتي سلازي أبت كومنت جن وحدات سبات مليسكم ونيركم تصبوا زمولوسكم نيركم ناش جيجاتا زنبر نيرو أو أريما يرلكم مالتي نفسه كسب تزمولوسو تصبوا انتلي صبوا تنستجاجي انتلي خازيان تلي هلا هاي لتصيفة نيرة مالتي سلازي حجب داغما يكسرحو أيدلن يمهنياتو تزملوسو ويك حتو سرح سبتراي ملوسو ويك الرمل زلوا سلازي أفتي كومنت كل جزء تدملسسه أفتي كومنت كروم إيه مالتي كان بحجي سلازي ناي لوم معلت مدبي كخير ناب لكسيون زيكس ناي أسباي مالتي ناي لوم مدبنا بزعبا نبن زاتسيو نبن زاتس زبل أب ناي أسباي لكسيون أينس رئينا نيرنا نبن زاتس كوين بفايل جيرناس كمي جيرناينا كل تحاسبات نتأمر إلنا نيرنا ماتر إلنا نيرنا لوم دما بداس زبل قال جرناس كمي جرنانا كلت حسابات نلاقب إنا كنرئي مالتي سلازي مجمرتا كلت قالات كلت زاتس كوي كلت ملأ حسابات قرص أبينا كاب نسرح كلت يوم ترنف أبينا حدا صبغ زخون زاتس كنسرح نخلينا مالتي حجي أفتناتنا كإلتنا يتقوانقوا ملكتنا يتقوانقوا أول السوق ترى يتصاوتي مالتي فلاي نبي أينس كاب أسواي نبي أينس جسنا أب إنه خدوا الجزء زيهم قالت زيهم كنت قوملهم أجداسي يجوا مالتي معناته أب أينس لك كم حصر دولة كستاجر كات صحف تغليها فلاي أبناي بريف مالتي بريف أبتصحفوا الجزء حصر زولة ذات صحف كات كي تغليها أبناي بي أينس أب نصحفوا ولا أب أسواين لعلي أب نخدوا الجزء كن كم خاب نقبر أتم كلت حسابات ترنف بينا حدا ملو حساب انتدا جيرنا بنبن ذات هوت ذات سن جيرنا نعنا اتناتنا كإلت نتسب نتزرمنا زلو سب نتاح قبري خيلي كونفينس قبري خيلي مالتي سلازي كلاتنا بزيتا خالمتن ازيوم قالت قللتن اكايدومون حدا قليل زهونه ويكا حدا عينتا اكايدا سلزلوهم كنفلطم يلابو مالتي سلازي نايلون معلتي بزعبا ناي داسينا كنري داس زبل قال كنتقمولو انت دادلينا تاينا نقبر كلتا مولو حسابات اللونا نزيوم كلتا مولو حسابات اللاقب كنبلون كلنا انتقمولو عين حسابي مالتي أتاؤمو خالك خمناي فايل كل جزء أبداس كومارلو قدم داس كل جزء كومارلو اتحدث وكا هوب ذات سنبلو زيلنا تزرب مسبلنا كوما نقبر شعو داس يلنا قتيلنا دما اتي فيرب دما كل جزء أمو وداتا نمصو مالتي أفتنايتي هوب ناي نبن ذات مالتي سلازي مجمرتا توم فلوتات فيرب وكا توم فلوتات فيرب نزي داس ببزحي كنت قومولهم انخل جي زوم فيرب نوم تمزلنا after hope ذات إن تقومولهم فيرب وكأو متيمسي بالحري داس كتقوم زخولنا فيرب كنرينا ماتي مجمرتا زاغن زبل وكا إليو نمبال نتقومول قال كوينو ich habe ihm gesagt dass ich und so weiter dann sagen wir ich habe ihm gesagt dass ich heute nicht in die Schule kommen kann zum Beispiel ማለት ስለዚህ زاغن دبل كل ጊዜ ከምስ ዳስ እንተቆመሉ አይነት በዚህ እንተቆመሉ ከኢልና ማለት ሕጂ ካብ ich habe ihm gesagt punkt ሓደ ገይረ ich komme in die Schule nicht ሕጂ ክብል خእሊ እዚ ሕጂ ግን ናይ ኣይንስ ማለት ክልተ ሲ በበይነን ገይረ ቆርጡ ich habe ihm gesagt ነጥቢ ich komme heute nicht in die Schule ነጥቢ እዚ ሙሉ ሓሳብ ግን ክልተ ሙሉ ሓሳብ ክንሕውሶ እንከለና ሞር ናህና ክእለት ወይ ከእትናትና ኣብቲ ቋንቋ ዘለና ምልከት ከነሪኦም ክንክእል ኣለና ሽታት ሌሰን እንታይ ንብል ich habe ihm gesagt dass ich heute nicht in die Schule kommen kann እና ክንዛረብ ንኽእል ማለት እዩ ከም ኣብነት ዛይ erzählen ich habe ihm erzählt dass ኢልና እውን ንቕፅል ማለት እዩ ስለዚ እዞም ኣብ ዘምፅኦም ዘለኹ ቨርብ ዝበዝሐ ግዜ ብዳስ ጌርና ኣመላግቦ ክንልግብ ወይ ከዓኒ ክልተ ሓሳባት ክናላግቦ እንኽእል ዓይነት ቨርብ እዮም ማለት እዩ denken ich denke dass ኢልና ንክእል ich glaube mir dass ich und so weiter ich meine dass ኢልካ ኸ ትቕፅል ማለት እዩ
ich erkläre كل زماتي behaupten hoffen planen erwarten annehmen hören und fühlen wünschen befürchten und so weiter ማለት እዩ ስለዚ ሓፈሻዊ ንምንታይ ኩሉ ግዜ ከምዚኦም ቃላት ክንጥቀም እንተዳ ደሊና ወይ ከዓ እዞም ቃላት እዚኦም እንተዳ ንጥቀመሎም ኣለና ኮይና ኩሉ ግዜ ዳስ ዝብል ዛልሲ ጌርና ክንጥርንፎ ንኽእልና እቲ ብድሕሪኡ እንዛረበሉ ዘለና ዛልሲ ማለት እዩ ሕጂ እዚኦም ከም ዘልኩም ኣብ ኣይንስ ተዳ ኮይኑ ፀገም ዘለዎ ይኮን ሓደ ዛት ጽሒፈ ፑንክት ሽዑኻት ሓደ ዛት ፑንክት ቀሊል ከም ዝገረ ከይደ ኸለ ኣብ ናይ ኣ ስፋይ ናብ ቢ ኣይንስ እንቆዶሉ ግዜ ግን ከነስተውዕሉ ዘለና ኩሉ ግዜ እቶም ሙሉ ሓሳባት ክንጥርንፎም ክንክእል ኣለና ኣብነታት ኣለዉ ባይሽፒለ ናይ ባይሽፒል ናይ እዚኦም ክንሪኦም ፀናሕና ሕጂ ንርኢ ቀዳማይ Nimmt Philly dich mit? Fragezeichen. Also nimmt Philly dich mit? Philly nusuf mal Akadio. Hat es versprochen? Kam sie kal atil Kadio oder il Kadio? Jololo malet يحجي كلتك زارب خيلي. Nimmt Philly dich mit? Hat es versprochen? Kam sie lei حاط الله مالت. Die bezien كلتك versprochen mitnehmen. Nun Gernas und ein Israel ዳስ ጌርናስከ አላጊምና መልሲ ንመልስ ይትዘሎ ናይሎም ትምህርትና ማለት ስለዚ ያ ኢልና ንመልሶ ያ ፊሊ ሃት is versprochen ወይ ድማ ፊሊ ሃት versprochen ትራክኖር ክንብል ንኽእልና ኦፕሽናል እዚ ኤስ እዚ deswegen እዚ አክላማ ዘሎ ያ ፊሊ ሃት is versprochen ኮማ dass mich mitnimmt dass mich mitnimmt ሕጂ ትራንቫርን ቨርብ ዝበሃል እንታይ እዩ ኢልና ሪና ስለ ዝነበርና ዳግማይ ብዛዕባ ክዛረብ ሊሆን አይደልን እየ ሶ ትራንቫርን ቨርብ ምዃኑ ግን ነስተውዕለሉ ማለት እዩ ያ ፊሊ ሃት is versprochen dass mich mitnimmt dass mich mitnimmt ሕጂ እንታይ ክንብል ንኽእል ነርና ኢና ኣብ ናይ ኣይንስ ሌቨል ወይ ከዓ ኒቭ እንተዳ ኣለና ኮይና ፊሊ ሃት is versprochen ፑንክት nimmt mich mit nimmt mich mit ኢልና ክንምልስ ንኽእል ኮን ነርና ኢና እዚ ግን ናይ ኣይንስ ሌቨል እዩ ዝኸውን ዘሎ ማለት ስለዚ ናትና ክእለት ክንርኢ እንተዳ ኮይና ያ ፊሊ ሃት is versprochen dass mich mitnimmt ኢልና ተዛሪበ ብጣዕሚ ጽቡቕ ዝኾነ ኣረዳዳ ወይ ከዓ ጽቡቕ ዝኾነ ጠመተ ብልዕልና ክህልዎ ክእል ይትፈታኒና ማለት እዩ ኣብ ዘረባ ይኹን ኣብ ጽሕፈት ብሪፍ ኣብ ንጽሕፈሉ ማለት እዩ ስለዚ እዚ ዳስ ዝብሉ ኣዝዮም ኣገደስቲ ወይ ከዓ ዳርጋ ኣብ ኩሉ ግዜ እንጥቀመሉ ዓይነት ቃል እዩ ማለት እዩ ዳርጋ ኩሉ ግዜ ወላፍት ኦልታ ግሳት ዝዛረበሉ ግዜ ዳስ ዝብል ኣምር ወይ ከዓ ዳስ ዝብል ቃል ዳርጋ ዝበዝሐ ግዜ እንጥቀመሉ ስለዝኾንና ኩላትና ክንፈልጦ ይግባእ ማለት እዩ ናብ ካልአይቲ ከይደ ካልአይቲ bekommt Dani diese Stelle hat ist gesagt bekommt Dani diese Stelle እዛ ሽተለ ወይ ዛ ናይ ስራሕ ቦታ እዚያስ ረኺብዋ ድዩ ወይ ከዓ ተዋሂብዎ ድዩ ወይ እቲ ናይ ስራሕ ቦታ ዝተዋሂብዎ ድዩ hat ist gesagt ከምኡ ኢሉ ዶ ብለና ኣሎ ማለት እዩ ስለዚ እዚአን ከ ዳኒ bekommt diese Stelle ፑንክት hat ist gesagt ኢልካ እውን ክትዛረብ ትኽእል ኢኻ ፑንክት ሕጂ ክልተ ሓሳባት ኮይኑሎ ማለት እዩ Dani hat diese Stelle bekommen hat es gesagt ፑንክት ክትብል ትኽእል ኢኻ እዚ ግን ኢልና ኢና ናይ ኣይንስ ሌቨል እዩ ስለዚ ብዳስ ጌርና ንጠርንፎ ትምሉእ ሓሳብ ማለት እዩ ብክልተ ያ hat es gesagt ዞን ኦፕሽናል das die Stelle bekommt oder bekommen hat ክንብል ንኽእልና ተዳ ናይ ሹን ፍሬዮ ወይ ከዓ ፈርጋንግናይት ጌርና ንዛረብ ኣለና ኮይና ማለት ስለዚ hat es gesagt dass die Stelle bekommt ሕጂ ዳስ ኢልና ነስተውዕሉ ለና ሁሉ ግዜ እቲ ቨርብ ኣብ መወዳእታ ይመጽእ ማለት እዩ እቲ መላግቦ ድማ ኣላጊምና ሓደ ሙሉእ ሓሳብ ሓደ ዛት ጥራይ ጌርናዮ ኣለና ማለት ስለዚ እዚ እቲ ሆፕት ዛት hat es gesagt ዘሎ ክንብሎና ኢልና und das die Stelle bekommt ዳስ ዝብል ዘሎ ምስ ዘሎ ድማ እንታይ ይኸውን ኣሎ እቲ ነበን ዛት ይኸውን ኣሎ ማለት እዩ ስለዚ ቁጥሪ 3 ሕጂ 3 ትብለና ኣላ ማለት እዩ kan Sarah an dem Kurs teilnehmen weißt sie ist ብለና ኣሎ ማለት እዩ ስለዚ ሳራ ኣብቲ ኮርስ ክትሳተፍ ትኽእል እያ ትፈልጥ ድያ ንሱ ብለና ኣሎ
انتايلنا بداس كيرنا كنملسا نخل كنرينا مالتي يا زي weißt schon dass sie an dem Kurs teilnehmen kann كل ጊዜ ሞዳል ቨርብ ስለዝኾነ እቲ ካን ድሕሪት መፅኡ ኣሎ ማለት እዩ ስለዚ sie weißt schon እዚ ሹን ድሎ ኣሎ ባዕለይ እቲ ኣሎ ናንገድፎ ንኽእልና ያ sie weißt dass sie an dem Kurs teilnehmen kann ኢልና ክንምልሶ ንኽእል ማለት ስለዚ ኣብዚ ሆፕ ዛትስ ኣለኒ ኣብዚ ኸ ትንበን ዛትስ ማለት እዩ ቀፅለ muss Saron den Wagen in die Werkstatt bringen? Fragezeichen, حتى إزي glaubt sie es ولا نعم ስለዚህ በዚህ አገርና ከመይ ገርና ንሕና ብዳስ ገርና እዚ ሓሳብ ወይ ከዓ sie glaubt es punkt Saron bringt den Wagen in die Werkstatt ኢልና እውን እኮ ክንምልስ ንኽእልና ሕጂ እዚ ከም ናይ ጀመርቲ ማለት እዩ ወይ ናይ ኣዓይነስ ኒቭዮ ዘለዎ ሰባት ከምኡ ጌርና ክንምልሶ ንኽእል ኢና ግን ጥዑይ ዝኾነ ማልሳ ወይ ጥዑይ ክብል እንከለሁ ከምዚ ፅቡቅ ዝኾነ ወይ ካብ ናይ ኣስባይ ናብ ቢኣይን ዝኸይድ ዘሎ ሰብ ግን ከምኡ ኢሉ ጥራይ ክምልስ የብሉን ማለት እዩ ምክንያቱ ኣብ ፈተና ኣብ ገለ ፅቡቅ ዝኾነ ሚዛን ክህልወና እንተዳ ኮይኑ ከምዚ ክብሎ ፀናሕና ብዳስ ጌርና ክንምልሶ ኣለና ማለት ስለዚ ንጀምራ ኻ እዚኣ Ja, sie glaubt es, dass sie den Wagen in die Werkstatt bringen muss. Ja, sie glaubt es, dass sie den Wagen in die Werkstatt bringen muss. ኢልና ነላግበን ኣለና ተን መልስታት ማለት እዩ ብድሕሪኡ እንታይ ኣለውና እዚኦም ከ ኣለውና ኩሉ ግዜ እዞም ሕጂ ንሪኦም ዘለና ኩሎም እንታይ እዮም መጀመርታ ኩሎም ብዳስ ሓሳባትካ ሲ ቁርፅ ስፍሮት ሚሽ ኢልካ ስቕ ክትብላ ይትኽእልን እያ ወይ ድማ ብዛዕባ ሓደ ነገር ክትዛረብ ፀኒኻ ክልቴኻ እንተዳ ትፈልጦ ኮይንካ እቲ ነገር ስፍሮት ሚሽ ክትብሎ ትኽእል ኢኻ ኦኬ ሓደ ሰብ ግን ንዓኻ እንታይ እቲ ፍሮን ዝገብረካ ዘሎ ቫስ ፍሮት ዲሽደን ሕጂ እንታይ ንዓኻ ፍሮን ዝገብረካ ዘሎ ክትነግሮ እንተዳ ደሊኻ እቲ ንዓኻ ዘሐጎሰካ ነገር ኮማ እንታይ ኢልካ ዳስ ኢልካ ትቕፅል ማለት ስለዚ እዞም ሕጂ ዶምፆም ከኣኒ እዞም ሕጂ ዞምፆም ዝበዝሑ ፍርቆም እንታይ እዮም ዘለውን እቶም ሬፍሌክሲቭ እዮም ብሚሽ ገለገለ ዝኾኑ ማለት እዮም ሬፍሌክሲቭ እሶም ኮይኖም ኩሉ ግዜ ኢልና ዳስ ብድሕሪኦም ክመፁ ዝኽእሉ ኢና ንርኢ ዘለና ማለት እዩ እዚኦም ከመይም ቆምቲ ከምኡ ጌርና ንጥቀመሎም ንኽእል ማለት እዩ ሕጂ እዚኦም ኩሉ ግዜ ኣብ ምንታይ ክንጥቀመሎም ኢና ብብዝሒ ኣብ ሓደ ገማይዛን ፕላኑን ክንገብር ከለና ሕጂ ኣብ ናይ ፈተና ገማይዛን ፕላኑን ኣለና ኣብ ናይ ሙንድሊሸ ፕሩፉን ማለት እዩ is freut mich dass ኢልና ከምዚ ኢልና ተዛሪብና ግላብ ሚያ ኣብ ከሎ ኩሉ እቲ ናትና ፈታኒ እስኻ ማዕረ ክንደይ ርዲት ከም ዘለካ ክሕድር እኽእል ይብል ኢኻ ፅቡቅ ክስታይ ማለት እዩ ኣረኣያ ማለት እዩ ስለዚ እዚኦም ብዝተኸኣለ መጠን ኣብ ፈተና ክንጥቀመሎም ኣለና ማለት እዩ ስለዚ is freut mich dass du heute bei uns bist ንኣብነት ክብል ክእል እየ ወይ ከዓ es freut mich dass wir morgen nach keine Ahnung nach Berlin fahren können zum Beispiel ኢልና ንዛረብ ንኽእል ሕጂ ዳስ እንታይ ንዓኻ ፍሮን ጌሪካ ዘሎ ኢልካ ትሕብሮ ማለት እዩ ስለዚ ከምዚ ዝበለው ቃላት ከኣለውና ኩሎም ኣብዚ ክንሪኤና ማለት is ergert mich dass du heute nicht bei uns bist zum Beispiel umgekehrt ናይ ፍሮን ጌርና ክንዛረብ ትራቂ ኢልና ስለዚ ከም ኣብነት በዓል ዘምፀልኩም ዘለኹ ከም ደስ ዝበለኩም ኣብነት ጌርኩም ክሰርሑ ትኽእሉ ኢኹም ኣብ ኩሉ ፓስ ትገብርልና እዩ ማለት እዩ ስለዚ እግረ መንገድና በዓልና እዩ ንግበር በዓልና እንዳበልና ኣብነት ኣለውኒ ግን እግረ መንገድና ከም ተገበርና እውን ፅቡቅ እዩ ማለት እዩ ሶ ካልኣይ ሳልሰይቲ es erschreckt mich ኢልና ንቕፅል ማለት እዩ ድሕሪኦም es gefällt mir das den ኢልና ንቕፅል ማለት እዩ es scheint mir ወይ ከዓ scheint das dann ኢልና ንቕፅል es stimmt das ኢልና ንቕፅል ማለት ሓሳብ ነምፅኦ es tut mir leid dass es tut mir leid dass ich dir heute nicht helfen kann zum Beispiel ሎማ ሕግዘካ ዘይምኻልሲ ቅሬታ ክንብል እንተደኣ ኮይና es tut mir leid ኢልካ ሰው ኣይትብልን ኢኻ ወይ ድማ ንሓደ ሰብ እንተዳ ሓደ ነገር ጌርካ es tut mir leid ትብሎ ትኽእል ኢኻ ወዲኻ ግን ሓደ ነገር ስለምንታይ ኢኻ es tut mir leid ትብሎ ዘላ ወይ ስለምንታይ ቅሬታ ኣይተሓሰለይ ትብሎ ዘላ ስለምንታይ እዩ ክትነግሮ ከለኻ ብዳስ ጌርካ ይኽየድ ማለት እዩ Es ist möglich, dass ኢልና ንኸይድ ማለት እዩ Es ist wichtig, dass es ist wichtig, dass du wie zum Beispiel es ist wichtig, dass du hier Deutsch lernen solltest oder ja solltest es ist wichtig, dass du heute Deutsch oder dass du in Deutschland Deutsch lernen musst ምክንያቱ es ist wichtig ohne Deutsch kannst du heute nicht arbeiten oder in Deutschland nicht arbeiten deswegen musst du Deutsch lernen zum Beispiel deswegen es ist wichtig, dass du
Deutsch lernst ويدما dass du Deutsch lernen musst هجي كم زيلنا das سلامنتاي wichtig was macht es denn wichtig zu sein هجي سلامنتايو حسابنا نغفسس مالتي بدحريو es ist notwendig es ist notwendig كان أقداسيو ja es ist notwendig eine Ausbildung zu machen ja kommen كتلت لكن بداس لازلنا حجي es ist notwendig dass du in Deutschland eine Ausbildung absolvierst dann verlohnt تخيل مالتي so es ist sicher dass es heute regnen kann können wir es ist sicher ترى sicher كوينو sicher ترى هو sicher كون سبيل لكن es ist sicher dass es heute regnet كتبرون تخيل مالتي es ist schade dass du heute nicht hier bist وايلو معتم زي ملاكو سويك بزح مشالو صباح سيكون es ist schade dass du heute nicht hier bist تخيل es kann sein dass es heute regnet es kann sein كون خيلي نقول كلنا نتقوموا له ማለት ስለዚህ እዚዮ መጀመርታ ኩሉ ግዜ ብዳስ ገርና ሓሳብና እቲ ዝመጽእ ዘሎ ሓሳብና እንገጽሎም ዓይነት ቆምት ዝኾኑ ቃላት ናይ ጀርመን እዮም ማለት እዩ ስለዚ ነፍስ ወከፍና እዚኦም ክንፈልጦም ኣገዳሲ ብፍላይ ኣብ ፈተናታት ኣገደስቲ እዮም ማለት እዩ ኣብነታት ኣለውን ውሕዳት ኣብነታት ንዖን ገርና ና ሃውስ ኣፍጋበን ገና ማለት እዩ was ist sicher ሕጂ እዚያ ንስራሕ was ist sicher ሕጂ es ist sicher ኢልና ያሙስ ባልድ ኣብራይዝን ከም ዝገብር sicher ኮይና ኣለና ብዛዕባኡ ስለዚ es ist sicher ኢልና ንመልሳ ቁርብ ግዜ ክወክሜ es ist sicher was ist sicher es ist sicher dass er bald abreisen muss ስለዚህ ሞዳል ቨርብ ለኒ እቲ ሙስ መወዳእታ የምጾ abreisen ከትቨርብ ናቴካኒ ያው መወዳእታ ክልተ የምጾ ማለት እዩ ኣብዳስ es ist sicher dass er bald abreisen muss ኢልካ ትምልስ ማለት እዩ was ist schade Lena hat keine Zeit Lena sie Zeit የብላን ስለዚህ das macht es schade zu sein so es ist schade dass Lena keine Zeit hat Lena hat keine Zeit und es ist schade es ist schade ilka punkt Lena hat keine Zeit punkt ፍልት ኸልያ አውዲና ዘርነ እዚ ግን ናይ አይነስ ሌቨልስ እዩ ስለዚህ es ist schade dass Lena keine Zeit hat ኢልና ተራ ተዛሪብና ድማ በጣም ጽቡቅ ዝኾነ ክስያለና ማለት እዩ was ist notwendig du bringst den Wagen in die Werkstatt was ist notwendig du bringst den Wagen in die Werkstatt der andere es ist notwendig dass du den Wagen in die Werkstatt bringst den Wagen in die Werkstatt bringst. Viertens, also, ja. Was ist möglich? Robi ist nach Asmara gefahren. Was ist möglich? Möglich sind Tayu. Möglich ist, oder? Möglich ist, es ist möglich, dass Robi nach Asmara gefahren ist. Dass er nach Asmara gefahren ist. Knebel, نخيل مالتي. ስለዚህ እዚአን ነይረና ኢሎም መዓልቲ መደበ ብዛዕባ ዳስ ማለት እዩ እዚ ኣገዳሲ ስለ ዝኾነ ብፍላይ ከም ዝበልኩኹም ድሕርና ክንሪና ብሪፍ ሽራይብን ክንፅሕፍ ከለና እዚኦም ብዙ ንጥቀመሉ ኢና ንዳስ ኣነ ከም ሰብ ብኣይነት ኣብ ዝገብረሉ ዝነበርኩ ዳስ ዝጥቀመሉ ነይረ ፅቡቕ ዝኾነ ነጥቢ ኣምፅየ ማለት እዩ ዳርጋ ሙሉእ ኣምፅየ ናይ ሽራይብን ማለት እዩ ስለዚ ምክንያቱ ኣብታ ግዜ እቲኣ ኮንካ ብዛዕባ ኣብቲ ናይ ብኣይነት ትመሃሮም ነገራት ብልክዕ ተጠቂምካሎም እቲ ሓሳባት ሓቂ ሓሶት ብዘየገድስ እስኻ እቲ ግራማቲክ ወይ ድማ እቲ ሓሳባት ሙሉእ ከምኡ ጌርካ ተላጎም እንትደኣለካ ኮንካ ኣብ ሽራይብን ከትረካ ዝኽእል ነገር የለን ማለት እዩ ስለዚ ወላቲ ቁርብቲ ሜላታት ከመይ ጌርካ ትፅሕፍ ኣብ ፅሕፈት ፅቡቕ ክግዘኩም ይኽእል እየ ስለዚ እዚአን ነይረ ማለት እዩ ብዛዕባ ዳስ ፅቡቕ ጌርኩም ዳስ ግን ክትፈልጥዎን ክትክእለኩም ባይታ ክንተሓጋገዝቲ ኮይና ማለት እዩ ስለዚ ሎም ናይ ሎም ሃውስ ኣፍጋበ ኣብ ዝገድፈልኩም እየ ከም ዝበልኩኹም ኣብ ኮመንት ፃሓፍዎ ትመልሲ እቲ ጌጋ እንተዳ ኣሎ ኮይኑ ኣብቲ ኮመንት ክምልሰልኩም እየ ፅቡቕ እንተኮይኑ ፅቡቕ ክብለኩም እየ ማለት እዩ ተዘይኮይኑ እቲ መልሲ ኣብ ከምዚ ጌርና ኣይክንምልሶ ኢና ካብ ብሕጂ ምክንያቱ ክትሳተፉ ስለ ዝደሊ ዘለኹ ኣኑ was gefällt dir nicht ich muss so viel arbeiten ሕጂ ንዓኻ gefällt ዘይገብረካ እንታይ እዩ ብዙሕ ምስራሕኻ ማለት ስለዚ እስካ ሓውሶ ሓዊሽናስ ሓደ ቨርብ ወይ ሬታ ሓደ ሙሉእ ሓሳብ ንስራሕ እዩ Es gefällt mir nicht, dass ich so viel هجي يا ريت أبزي قرب نايت هوا خسر زخنا يقاقل له مثلاً
Was ist notwendig? Was gefällt dir nicht? Ich muss so viel arbeiten. Ne? Es gefällt mir nicht, dass ich so viel arbeiten muss. Es gefällt mir nicht, dass ich so viel arbeiten muss. كم زيلنا نملس نزل أبتحت زلوا مال سلزي تقدميتي انت هلاتنا was tut dir leid? Ne? Ich kann dich nicht mitnehmen. Ja, كم زي إنجرنا نسرح بداس كاليتي was freut dich? Ne? Und Antwort, meine Kollegen haben mir zum Geburtstag gratuliert. طيب meine Kollegen haben mich mir zum Geburtstag gratuliert. Ja, oder halt mal. Gut, Celeste, was kann sein? Heute Abend kommt ein Sturm. Was kann sein? Heute Abend kommt ein Sturm. زين ማለት زين سلسته زين መልሲ ልክዕኹም ታብ ላዕሊ ዘላ ኣብነት ጌርኩም ሰሪሕኩም ኣብ ኮመንት ተፃሓፉ ለይ ኣነ ድማ ከም ዝበልኩኹም ቁኑዕ ተሊ ቁኑዕ ክብለኩም እየ ተዳ ተጋጊኹም ከ እዚኣን ተጋጊኹም ኣለዎም ከምዚኣ ጌርኩም ኣርምዋ ክብል እየ ማለት እዩ ስለዚ ቁርብ ሓጊዝኩም ክኸውን ተስፋ ይገብር ዝኾነ ርእቶ እንተዳ ኣለኩም ኮይኑ ክትፅሕፉ ለይ ትኽእሉ ኢኹም ኣብ ኮመንት ብዙሕ ግዜ ጠፊአኩም ነይረ ሕጂ እውን ደጊመ ሬታ ብለኩም ደልየ ካብ ብሕጂ ግን ቀፂለ መፅኡ ኣለኹ ዝተኸኣለ ናብቲ ዝበልኩኹም ደረጃ ብሓባር ክንከይድና ማለት እዩ ስለዚ ሕጂ እውን ደጊመ ሰናይ ዘለዎ ሰሙናት ክኾነልና እንዳተመነኹ ክሳብ ቀፃሊ ንራኸብ ሰላም ክነ